ዋናው ዜና መንግስቲ ኢትዮጵያ መዓርፎ ነፈርቲ መቀለ ካብቲ ማለ ጀሚሩ ብመንግስቲ ትግራይ ተዓጽዩ ክብል ሎም 23 ሰነ ዝዘርግሖ ክሲ መሰረት ከምዘይብሉ ክልላዊ መንግስቲ ትግራይ ኣብ ዘውፅኦ ጋዜጣዊ መግለጺ ኣፍሊጡ ሰበስልጣን ኣዲስ ኣበባ ካብ ኣህጉራዊ ተሓታትነት ናይቲ ኣብ ልዕሊ ህዝቢ ትግራይ ዘውረድዎ ሰብኣዊ ቅልውላው ንምህዳም ንማሕበረሰብ ዓለም ንምድንጋር ከም ኣመሎም መሰረት ዘይብሉ ፃዕዳ ሓሶት ይቕፅሉ ኣለዉ ይብል እቲ መግለጺ እቶም ተገለ ዘይብሉ ምትላል ዝለመዱ ሰበስልጣን ኢትዮጵያ እቲ ህወት ህዝቢ ትግራይ ንምድሓን ዝሰርሕ ዘሎ መንግስቲ ትግራይ ነቲ ንፃዕሪ ምድሓን ህወት ኣድለይቲ መሳለጥያታት ዝኣተሉ መዓርፎ ነፈርቲ መቐለ ንምንታይ ምክንያት ከም ዝዓፅዎ ርትዓዊ ዝኾነ መግለፂ ከቕርቡ ከምዘይከኣሉ ብምምልካት ድማ ውስጡን ሰብኣዊ ረድኤት ናብ ትግራይ ከኣቱ ምፍቃዶም ፖለቲካዊ እምበር ሰብኣዊ ስለ ዘይኮነ ብዋጋ ህወት ሚልዮናት ፖለቲካዊ ፀወታ ክቕፅሉ ይፍትኑ ከም ዘለዉ ኣረዲኡ እቲ ሓቂ ነቲ መዓርፎ ነፈርቲ ንምክያድ ዘድሊ ነዳዲ ስለ ዝተወድአ ስርሒታቱ ከም ዘቋረፀ እቲ ኩነታት ሕፅረት ነዳዲ ድማ ቀዲሙ ንመሓዙት ሰብኣዊ ረድኤት ከም ዝተሓበረት መግለፂ ብተወሳኺ ኣገንዚቡ እቶም ምእታዊ ሰብኣዊ ረድኤት ናብ ትግራይ ከሳልጡ ልባዊ ድሌት ከም ዘለዎም ንምምሳል ንማሕበረሰብ ዓለም ከታልሉ ዝደልዩ ሰበስልጣን ኣዲስ ኣበባ ዳርጋ ሙሉእ ብምሉእ እገዳ ነዳዲ ኣፅኒዖም ከም ዘለዉ ብምምልካት ከዓ ነገር ስርዓት ኣዲስ ኣበባ ሓደ ስጉምቲ ንቅድሚት 10 ስጉምቲ ንድሕሪት ይክብሉ ሓለይቲ ክመስሉ ኣብ ልዕሊ እቲ በዕላቶም ዘውረድዎ ስቅያት ህዝቢ ትግራይ ንብዓት ሓርገፅ የፍሰሱ ከም ዘለዉ ኣረዲኡ መንግስቲ ትግራይ ነቲ ብሰንኪ ስእነት ነዳዲ ተቋሪፁ ዘሎ ኣገልግሎት መዓርፎ ነፈርቲ መቐለ ዳግም ከም ዝጅምር ንምግባር ብምሉእ ዓቕሚ ይሰርሕ ምህላው ብምርግጋፅ ድማ ማሕበረሰብ ዓለም ነቲ ኣብ ክሳድ ህዝቢ ትግራይ ገመዳ ቐሚጡ ብቐጻሊ ክሽንቁቖ እናተረኣየ ግዳያት ብምኽሳስ ንጹህ ክመስል ዝፍትን መንግስቲ ኢትዮጵያ ንዝገብሮ ዘሎ ኣጉል ፖለቲካዊ ፀወታ ከዝተውዕለሉ ኣዘኻኺሩ